ዝንጅብል ንብዙሓት ኣሽሓት ዓመታት ኣብ ባህላዊ ስርዓታት ሕክምና ጥቕሚ ክውዕል ዝጸንሐን ክሳብ ሕጂ ዝውዕል ዘሎን ተፈታዊ ቅመምን መድሃኒትን እዩ። ብፍላይ ጣዕሙን ሙቐት ዝህብ ባህርያቱን ዝፍለጥ ዝንጅብል ብሰንኪ እቶም ኣብኡ ዝርከቡ ባዮ ኣክቲቭ ኮምፓውንድስ ብፍላይ ድማ ብጅንጀሮል ብዙሓት ናይ ጥዕና ረብሓታት ይህብ። ዝንጅብል ካብ ጥዕና ስርዓተ ምሕቓቕ ምግቢ ጀሚሩ ክሳብ ዓቕሚ ምክልኻል ሕማም ምዕባይ ቀንዲ ናይ ጥዕና ጥቕምታት ይህብ። ስለዚ ኣብ ናይ ሎሚ ትምህርትና ብሳይንስ ዝተደገፉ 11 ናይ ጥዕና ረብሓታት ዝንጅብል ብሰፊሑ ክንሪኦም ኢና። ብፍላይ እታ ሻልሸይቲ ጥቕሚ ንኹሉ ሰብ ኣገዳስን ወሳንን ጥቕሚ እዩ። ኩሉ ግዜ ንጥዕናኹም ቀዳምነት እትህቡ ሕያዋይ ልቢ ዘለኩም እንተደኣ ኮይንኩም ነዛ ቪድዮ ላይክ ብምግባር ጀምሩ። ምክንያቱ እቲ ናትኩም ላይክ እዚ ትምህርቲ እዚ ንብዙሓት ሰባት ንክበፅሕን ንክጥቀሙሉን ይሕግዝ እዩ። ነዚ ቻናል ሓደሽቲ እንተደኣ ኮይንኩም እዚ ስኒት ክሊኒክ እዩ። ብእኒ ዝርግሖም ናይ ጥዕና ትምህርትታት ጥዕናኹምን ጥዕና ስድራ ቤትኩምን ሓለዉ። ሓደ ፅረ ነድሪ ወይ ድማ ኣንቲ ኢንፍላማቶሪ ባህርያቱ ዝንጅብል ካብቶም ኣዝዮም ዝፍለጡ ጥቕምታቱ ሓደ ኣብ ውሽጢ ኣካል ንዝርከብ ነድሪ ወይ ድማ ሕበት ናይ ምቕናስ ዓቕሙ እዩ። ጂንጀሮል ኣብ ዝንጅብል ዝርከብ ቀንዲ ባዮ ኣክቲቭ ውህድ ኮይኑ ሓያል ፅረ ነድሪ ጽልዋ ኣለዎ። ጂንጀሮል ንጉድኣት ወይ ድማ ንረኽሲ ወይ ድማ ኢንፌክሽን ምላሽ ንባሃብ ነድሪ ዘለዓዓል ሞለኪላት ዝኾኑ ፕሮ ኢንፍላማቶሪ ሳይቶኪናት ምፍራይ ይከላኸል። ዝንጅብል ብፍላይ ከም ኣርትራይቴስን ኦስቲዮ ኣርትራይቴስን ዝኣመሰሉ ሕዱር ናይ ቃንዛ ፀገማት ንዘለዎም ሰባት ብቐጻሊ ምስታይ እቲ ቃንዛ ከም ዝቕንስን ምንቅስቓስ መያያጥን ከም ዘመሓየሽን ይገብር። ስለዚ ሻሂ ዝንጅብል ምስታይ ወይ ተወሳኺ መድሃኒት ዝንጅብል ምውሳድ ምልክታት ሕማምን ሕዱር ቃንዛን ንምቕናስ ይሕግዝ። ክልተ ፀገማት ምሕቓቕ ምግቢ ይሐዊ። ዝንጅብል ንስርዓተ ምሕቓቕ ምግቢ ንምህዳን ጥዕና ከብዲ ንምምሕያሽን ንዘመናት ኣብ ጥቕሚ ክውዕል ጸኒሑ እዩ። ዝንጅብል ናይ ምሕቓቕ ምግቢ ኢንዛይም ከም ዝፍጠሩ ይገብር። ፈሳሲ ሓሙት ድማ ከም ዝውስኽ ይገብር። እዚ ድማ ስብሕን ፕሮቲንን ዘለዎም ምግብታት ብሓቁ ይሕግዝ። ከምኡ እውን ምሕቓቕ ምግቢ ብምቅልጣፍ ንምምላእ ከብድን ጋዝ ንምቕናስ ይሕግዝ። ስምዒት ዕግርግር ከብዲ ድማ ይህድእ። ዝንጅብል ብሰፊሑ ዝፍለጥ ዕግርግር ከብዲ ምቕናስ እዩ። ብሰንኪ ምንቅስቓስ መጓዓዝያ ኣብ ግዜ ጥንሲ ናይ ንግሆ ሕማም ወይ ድሕሪ መጥባሕቲ ዝመጽእ ዕግርግር ይኹን ብዘየገድስ ድሕሪ ምግቢ ቁሩብ ጥረ ዝንጅብል ወይ ድማ ሻሂ ዝንጅብል ምጥቃም ንምሕቓቕ ምግቢ ይሕግዝ። ከምኡ እውን ፀገማት ዘይምሕቓቕ ምግብን መንፋሕቲ ከብድን ይቕንስ። ሰለስተ ንዕግርግር ከብድን ናይ ንግሆ ሕማምን ተፈጥራዊ መፍትሒ እቲ ዝበለጸ ቁልጡፍ ባህላዊ ኣጠቓቕማ ዝንጅብል ንዕግርግር ከብድን ተምላስን ከም መድሓኒት እዩ። ዝንጅብል ኣብ ውሽጢ ከብዲ ንዝርከብ ተቐበልቲ ሴሮቶኒን ሪሴፕተርስ ይዓግት። እዚ ድማ ስምዒት ዕግርግር ከብዲ ይቕንስ። ተፈጥራዊ ውህደታት ንስርዓተ ምሕቓቕ ምግቢ የህድኡ፣ ሓይሊ ተምላስ ይቕንሱ። ንጥንሲ ውሑስ እዩ። ዝንጅብል ንናይ ንግሆ ሕማም ወይ ድማ ሞርኒንግ ሲክነስ ሓደ ካብቶም ኣዝዮም ውፅኢታውያን ተፈጥራዊ መፍትሕታት እዩ። ብዙሓት መጽናዕታት ከም ዘርእይዎ ዝንጅብል ኣብ ጡንሳት ደቂ ኣንስትዮ ኣብቲ ዕሸል ምንም ጉድኣት የብፅሕን። ንስምዒት ዕግርግርን ከብድን ተምላስን ብዓብዪ መጠን ይቕንሶ። ስለዚ ውሕድ መጠን ዝንጅብል ኣብ መዓልቲ 1 ግራም ዝኸውን ብሻሂ ወይ ብመልክዕ ካፕሱል ኣብ ግዜ ጥንሲ ወይ ድማ ጉዕዞ ንዝመጽእ ስምዒት ዕግርግር ንምህዳእ ይሕግዝ። 4 ንዓቕሚ ምክልኻል ሕማም ይዕቢ። ዝንጅብል ሓያል ፅረ ኦክሲዳንትን ፅረ ህዋሳትን ባህርያት ዘለዎ ኮይኑ እዚ ድማ ዓቕሚ ምክልኻል ሕማም ንምዕባይ ንኣካል ካብ ረኽሲ ንምክልኻል ይሕግዝ። ኣብ ዝንጅብል ዝርከቡ ፅረ ኦክሲዳንት ንህዋሳት ወይ ድማ ሴልስ ከሃስዩ ዝኽእሉ ጎዳእቲ ነፃ ራዲካል ወይ ድማ ፍሪ ራዲካልስ የፅርዩ። እዚ ድማ ብፅረ ህዋሳት ባህርያቱ ንባክተርያታትን ቫይረሳትን ፈንገስን ንምክልኻል ይሕግዝ። ዝንጅብል መብዛሕትኡ ግዜ ንሕማም ጉንፋዕ ምልክታት ንምሕካም ነድሪ ጎሮሮ ብምቕናስ ሰዓል ብምህዳእን ሕንፍሽፍሽ ኣፍንጫ ብምምሕያሽን የገልግል እዩ። ስለዚ ኣብ ግዜ ቁርን ጉንፋዕን ምዉቕ ሻሂ ዝንጅብል ምስ መዓር ሎሚን ምስታይ ዓቕሚ ምክልኻል ሕማም ንምዕባይን ረኽሲ ስርዓተ ምስትባስ ንምክልኻልን ይሕግዝ። 5 መጠን ሽኮር ደም ንምቁፅጻር ይሕግዝ። ዝንጅብል ጥዑይ መጠን ሽኮር ደም ኣብ ምክልኻል ዓብዪ ተራ ክጻወት ይኽእል እዩ። እዚ ድማ ንሕማም ሽኮር ዓይነት 2 ወይ ድማ ታይፕ 2 ዲያቤቲክስ ምፅር ወሳኒ እዩ።
ዝንጅብል ንተሃዋስነት ኢንሱሊን ከም ዘመሓይሽን ንመጠን ሽኮር ደም ናይ ጾም ከም ዝቕንስን መጽናዕታት ኣረጋጊጾም እዮም። ኣጠቓቕማ ግሉኮስን ምልክታት ሜታቦሊዝምን እውን የመሓይሽ። ዝንጅብል ንመጠን ሆሞግሎቢን ኤዋንሲ ንምቕናስ ይሕግዝ። እዚ ድማ ሕሙማት ሽኮር ናይ ነዊሕ ግዜ ቁፅጥር ሽኮር ደም ዘርኢሉ መንገዲ እዩ። ስለዚ ዝንጅብል ኣብ ምግቢ ምእታው ንመጠን ሽኮር ደም ንምቁፅጻር ጥዕና ሜታቦሊዝም ንምምሕያሽ ይሕግዝ። 6 ንጥዕና ልብን ቱቦ ደምን ይድግፍ። ዝንጅብል ብቐጻሊ ምጥቃም ንዝውውር ደም ንምምሕያሽ ተቓላዕነት ሕማም ልብን ቱቦ ደምን ንምቕናስ ይጠቅም። ዝንጅብል ንመጠን ኮሌስትሮልን ጸቕጢ ደምን ከም ዝቕንስ ይፍለጥ። ክልቲኦም ድማ ንሕማም ልቢ ዘቃልዑ እዮም። ዝንጅብል ደም ከይረግእ ብምክልኻል ንሓደጋ ስትሮክ ድኻም ልብን ይቕንስ። ሕማቅ ኮሌስትሮል ወይ ድማ LDL ይቕንስ። መጽናዕታት ከም ዘርእይዎ ዝንጅብል ልዑል መጠን ኮሌስትሮል ኣብ ዘለዎም ሰባት ነቲ ሕማቅ ኮሌስትሮል ወይ ድማ LDLን ትራይግሊሰራይድን ብዓብዪ መጠን ይቕንሶ። ስለዚ ሻሂ ዝንጅብል ምስታይ ወይ ኣብ ግዜ ምስራሕ ምግቢ ዝንጅብል ምጥቃም ንጥዕና ልቢ የመሓይሽን መጠን ኮሌስትሮል ብተፈጥሮ ንምቁፅጻር ይሕግዝን። 7 ምህድእ ቃንዛ እዩ። ብፍላይ ንቃንዛ ወርሓዊ ጽግያ ዝንጅብል ብዙሕ ግዜ ከም ተፈጥሮኣዊ ምህድእ ቃንዛ የገልግል እዩ። ንዝተፈላለዩ ዓይነታት ቃንዛ ንኣብነት ንቃንዛ ወርሓዊ ጽግያ ሕማም ጨዋዳታትን ዝንጅብል ኣብ ውሽጡ ኣካል ነድሪ ወይ ድማ ኢንፍላሜሽንን ቃንዛ ዘስዕቡ ኬሚካላትን ዝኾኑ ፕሮስታግላንዲን ከይፍጠሩ ይከላኸል። ብዙሓት መጽናዕታት ከም ዘርእይዎ ዝንጅብል ካብቶም ብዘይ ትእዛዝ ሓኪም ምህድእ ቃንዛ መድሓኒት ንኣብነት ከም ኣይፖፕሮፊን ንቃንዛ ወርሓዊ ጽግያ ንምቕናስ ውፅኢታዊ ክኸውን ይኽእል እዩ። ሰንኪ ስፖርታዊ ምንቅስቓስ ዝመጽእ ቃንዛ ዝንጅብል ነድሪ ብምቕናስ ድሕሪ ሓያን ምንቅስቓስ ንዝመጽእ ቃንዛ ጨዋዳታት ከም ዝቕንስ እውን ይፍለጥ እዩ። ስለዚ ኣብ ግዜ ወርሓዊ ጽግያ ዝንጅብል ምጥቃም ወይ ሻሂ ዝንጅብል ምስታይ ንቃንዛ ይርሕቆ። 8 ንምቕናስ ክብደት ይድግፍ። ዝንጅብል ስብሒ ወይ ድማ ፋቲ ብምቅጻል ስምዒት ምግቢ ብምቁፅጻር ዘለዎ ተራ ንምቕናስ ክብደት ጠቓሚ ክኸውን ይኽእል እዩ። ዝንጅብል ንመስርሕ ቴርሞጆኖሲስ ይውስኾ። እዚ ድማ ኣብ ኣካልና ሙቐት ናይ ምፍጣር መስርሕ ኮይኑ ተወሳኺ ካሎሪታት ንምቅጻል ይሕግዝ። ብተወሳኺ ስምዒት ጽጋብ ወይ ድማ ዕጋበት ይህብ። ሰባት ንነዊሕ ግዜ ጸጊቦም ከም ዝስምዖም ብምግባር ድማ ብጠቕላላ ዝውሰድ ካሎሪ ይቕንስ። ክብደት ኣካልን ካብ ወገብ ክሳብ መዓንጣ ዘሎ ስብሒ ከም ዝቕንስ መጽናዕትታት ኣረጋጊጾም እዮም። ስለዚ ዝንጅብል ምስ ተመጣጠነ ምግቢ ምንቅስቓስ ኣካል ምውሳድ ንጻዕሪ ምቕናስ ክብደት ይድግፍ። 9 ስራሕ ኣእምሮ የመሓይሽ። እቲ ሓያል ጽረ ኦክሲዳንት ጽረ ነድርን ባህርያት ዝንጅብል ንጥዕና ኣእምሮ ይሕሉ። ከምኡ'ውን ከም ኣልዛይመር ዝኣመሰሉ ሕማም ነርቭ ይከላኸል። ኣብ ዝንጅብል ዝርከብ ጽረ ኦክሲዳንታት ምስ ዕድመ ምድፋእ ተተሓሒዙ ኣብ ኣእምሮ ዝፍጠር ጸቕጢ ኦክሳይድ ወይ ድማ ኦክሲዴቲቭ ስትረስ ይቕንስ። ጂንጀሮል ኣብ ጥዑያት ሰባት ዓቕሚ ምኽታብን ምስትውዓልን ከመሓይሽ ይኽእል እዩ። ከም ሕማም ኣልዛይመር ይከላኸል። ገለ መጽናዕታት ከም ዘርእይዎ ዝንጅብል ምስ ሕማም ኣልዛይመር ተተሓሒዞም ኣብ ኣእምሮ ዝእከቡ ጎዳእቲ ፕሮቲናት ብምቕናስ ዕብየት እቲ ሕማም ክቕንሶ ይኽእል እዩ። ስለዚ ዝንጅብል ምስታይ ንጥዕና ኣእምሮ ብፍላይ ድማ ንዓበይቲ ሰባት ይሕግዝ። 10 ጥዑይ ቆርበት የተባብዕ። እቲ ጽረ ነድርን ጽረ ኦክሲዳንትን ባህርያት ዝንጅብል ንጥዕና ቆርበት ጠቓሚ ይገብሮ። ዝንጅብል ንነድሪ ቆርበት ይቕንስ፣ ንጉድኣት ኦክሳይድ ይቃለስ፣ ጥዑይን ዘንጸባርቕ ቆርበትን ንምሓዝ ድማ ዝውውር ደም የመሓይሽ። ኣብ ዝንጅብል ዘለዉ ውህዳት ንብጉር፣ ንሽፍታን ፒሶሪያሲስን ንምቕናስ ይሕግዝ። እርጋን እውን ይቕንስ። ጽረ ኦክሲዳንት ዝንጅብል ንምጭብባጥን ካልኦት ምልክታት እርጋንን ንዘስዕቡ ነፃ ራዲካላት ንምቕናስ ይሕግዝ። ስለዚ ብዝንጅብል ዝተዳለወ ቅብኣት ምጥቃም ወይ ድማ ኣብ ምግቢ ምእታው ንጥዑይ ቆርበት ይሕግዝ። 11 ሓደጋ ካንሰር ይቕንስ። ዝንጅብል ዕብየት ገለ ህዋሳት ካንሰር ብምክልኻል ንምክልኻል ካንሰር ሓጋዚ ይኸውን። ኣብ ጥረ ዝንጅብል ብበዝሒ ዝርከቡ 6 ጂንጀሮል ዝተባሃሉ ውህዳት ዕብየት ህዋሳት ካንሰር ማዓንጣ፣ ኦቫሪን ጣፍያን ከም ዝቕንስ መጽናዕትታት የርእዩ። ዝንጅብል ነድርን ጸቕጢ ኦክሳይድን ብምቕናስ ምጭብባጥ ህዋሳት ካንሰር ክቕንሶ ይኽእል እዩ። እቲ ጽረ ነድርን ጽረ ኦክሲዳንትን ተግባራት ዝንጅብል ንህዋሳት ካብ ጉድኣት DNA ዳሜጅ ንምክልኻል ዓብዪ ኣበርክቶ ኣለዎ። ዝንጅብል ካብ ቅመም ምግቢ ንላዕሊ ብዙሕ ናይ ጥዕና ጥቕምታት ዘለዎ ሓያል ተፈጥሮኣዊ መድሃኒት እዩ። ምሕቓቕ ምግቢ ካብ ምርጋእ ጀሚርካ ክሳብ ጥዕና ልቢ ምሕላውን
ስራሕ ኣእምሮ ምዕባይን ሰፊሕ ጥቕሚ ኣለዎ። ብጥሪኡ ብመልክዕ ሕሩጭ ወይ ድማ ተወሳኺ መድሃኒታት ዝንጅብል ኣብ መዓልታዊ ህይወትካ ብምእታው ንኹሉ ዕድመ ዓብዪ ረብሓ ይህብ። ተወሰኽቲ መድሃኒታት ዝንጅብል ቅድሚ ምጅማርካ ኩሉ ግዜ ንበዓል ሞያ ጥዕና ኣማኽር። ብፍላይ ድማ መሰረታዊ ሕማም እንተሃልዩኩም ወይ መድሃኒት ትወስዱ እንተደኣ ኮይንኩም ዝንጅብል ምስ ገለ መድሃኒታት ንኣብነት ደም ዘቕልጥ ክጋጮ ስለ ዝኽእል ጥንቃቐ የድሊ። ብሓፈሻ ዝንጅብል ንጥዕናኻ ንምምሕያሽ ቀሊልን ውፅኢታዊ ተፈጥሮኣዊ መንገድን እዩ።